ሰላም ሰላም ክቡራት ተኸታተልቲ፣ ኣብ ናይ ሎማዓንቲ መደብና እዚኣቶም እቲ ሃኒባል ግን 2 ዓመት ዓርኪ ከም ዝነበረ እዚኣ ንፈልጣ ኢና። ዋይ ሓቂ እሞ እቲ ሰብኣያ ትምሽክን። ከምዛ ትሪእዋ ዘለኹም ገለ ዓይነት ድረስ መሊሳ መፅያ ኣላ። ቁሩብ እስከ ናብዚ፣ ዋው፣ ያ፣ እስከ ናብዚ፣ ናብዚ፣ ዋው። ኮይና እዛ መዓልቲ ስድራ ቅድሚ ሰለስተ መዓልቲ ኣብርሃም ኣፈወርቂ ዝተወለደሉ መዓልቲ ነይሩ። ሃፒ በርዝደይ። ኦ ማይ ጋድ፣ ቀዝቃዛ። ጫሎ ለምለም ኣለኹ ዶ ከምቲ ናይ ቀደም ኣለኹ። ተነውጎ ዝነበራ ኣንጭዋስ ኣብ ምንታይ ማይ ይሰትያ? ሰላምታ። ሞችኻ ወዲ ዓፈር ዓርከይ። ዊቸ ጋውና ይብልኪ፣ ኣነ ብጣዕሚ ንኣኺ ትርኢ ተለኹ ሕጉስ እየ ዝኮን። ክንርእየ ኢና። ተተመቺኩም ላይክ ሰብስክራይብ ምግባር ከይትርስዑ። ሕዚ ናብ መደብና። ተኸታተልቲ፣ እስኪ ሕዚ ናብ ናይ መጀመርያ ቪድዮና ንሕለፍ። ቤተሰብ ከም ዝረኣኹሞ መጀመርያ ነዞም መርዑት እንኳዕ ብርሃን ረኣኹም እናበልና፣ ነቶም ቅርሺ ዝብትኑ ዘለዉ ሓውና ግን ንሕናስ ማዕዘና ንምርዖሞ ከምዚ ቅርሺ ዝብተነልና ክንብል እዮም ገይሮምና። ኣነ ግን እዚ ነገር እዚ ርእዮ ክሓልፍ ኣይደለኹን። ምክንያቱ ኣብዚ ሰዓት እዚ ብዙሕ ዝተሸገረ ዝተፀገመ ሰብ እናሃለወና ሲ ንምንታይ ኢና ክንድዙይ ዝኣክል በቃ ስኡ ኢልካ ረኣይሉ ይስምዑለይ ዝኾነ ዓይነት ነገራት ንገብር? ንምንታይ ኢና ነቶም ተሸጊሮም ሓሚሞም ዝሳቀዩ ዘለውስ ንዓቶም ንምንታይ ዘይንርኢ? በዚ ኣጋጣሚ እዚ መልእክቲ ክሓልፍ ይደሊ። ሕዚ ክልተ ኣሕዋትና እኒኦና ንርኣዮም እስኪ። እወ ማንዛኹም ተረኻኺብኩም ኢኹም፣ ተረኻኺብኩም ላ ኢኹም ኣሕዋት። ባይዘወይ ብዙሕ ነገር ክብል ኢለ ነይረ፣ ግን እቲ ቲሸርትኩም ርኢ ምስ ኣበልክዎ እዚ ኣይ በቃ ይሕለፍ ይሕለፍ ነገር ኢለ። ፅባሕ ንጎ ክንጋነ ኢና ያ ይመችኹም። እስኪ ሕዚ ከዓ ሓደ ሓውና ዝብሎ ነገር እኒአዎ፣ እስኪ ንስማዕ። ሰለስተ መዓልቲ ኣብርሃም ኣፈወርቂ ዝተወለደሉ መዓልቲ ነይሩ። ሃፒ በርዝደይ ኢልና ኢና ንኣብርሃም ኣፈወርቂ። ሃፒ በርዝደይ ኢልና ኢና ንኣብርሃም ኣፈወርቂ። ኣበይ ረኺብዎ ሓው? ኣበይ ረኺብካዮ ኢኻ? እንታይ ዓብዪ ሃፒ በርዝደይ ኢልካዮ? ኣብርሃም ኣፈወርቂ፣ ኣታ ህዝብና ግን ብእውነት ይብለካ ኣለኹ፣ ማዕረ ክንደይ ህሩም ርእሲ ምዃኑስ መኣስ እስከ ኣስተውዒለ። ማለት እንታይ ክብለና ደልዩ እታ? ብቐዳማይ እንታይ ኢሎም እስከ ኮመንት ጽሒፎም ነቲ ናይ ኣብርሃም ኣፈወርቂ ሃፒ በርዝደይ ገለ ኢሎም ፖስት ኢሎሞ ነይሮም። ዓብዪ ጥዕናን ይሃብካ እያ። ሰላም ድዩ? ንስኻ እውን እኮ ሃፒ በርዝደይ ኢለዮ ትብለና ኣለኻ እንታ ሓው። ማዕረ ማዕረ ምዛእቶም ኢኻ ትኸድ ኣለኻ ንስኻ እውን እንታይ እሞ እዩ? ሰላምና። ዛሕላ በኣማርኛ እንታይ ድዩ ምባል? ኦ ማይ ጋድ። ኦ ማይ ጋድ። ቀዝቃዛ። ቀዝቃዛ። ኦ ማይ ጋድ ቀዝቃዛ። በቃ እንታይ ደኣ ዛሕላ ብቐጥታ ዳይሬክት ትራንስሌሽን። ቻት GPT ንእንግሊዝኛ እውን ከምኣ ገይሩ እዩ ሕምም ዘብለና ዘሎ ኣሕዋት። ቻት GPT፣ ጉግል ትራንስሌተር ትግርኛ ንትርጉም ኢና እናበሉ ከምዚ ኣቢሎም ዳይሬክት እዮም ዝወስዱና ዘለዉ። ንዓገብ። ሕጂ ኸኣ ከምዛ ትሪእዋ ዘለኹም ገለ ዓይነት ድረስ መሊሳ መፅያ ኣላ። ግን ደስ ኣይ ፍናን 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 ግደፍ እንዶ ካብ ርእሲ ህዝብኻ እንዶ ውረድ። በለትኒ ነገር ኣላታ እዛ ክዳን ሓቢርና ብዝያዳ ክንደይ ኢና እምበይተይ ንቕድሚት እስከ ብላ ንእሽተይ። እሺ፣ እምበይትዋ። ብቕድሚታ ብጣዕሚ ኬፍ ኣሎ ሓቂ ሓሽ ዝወፅኣ ብላ እስከ ብድሕሪት ድሕሪት። ብድሕሪት ማለት እዩ ጋይስ ኣሕዋት፣ ብድሕሪት ዝበሃል ነገር እኳ ብዙሕ። እታ ፀገም ኣብዚኣ ድሕሪት እያ። ብድሕሪት ከፋት ኣሎ። ብዙሕ ከፋት ገለ ኣይፈቱን እየ ማለት። እስከ ቤተይ ቁሩብ ዕጹው ንድሕሪት። ኢኻ ትፈቱ። ኣሃ፣ ቁሩብ እስከ ናብዚ፣ ዋው፣ ያ፣ እስከ ናብዚ፣ ናብዚ፣ ዋው። ኣሃ። ኧረ፣ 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 ፍናን፣ ፍናን ሕደግ እንዶ፣ ፍናን፣ ፍናን። ካብ ርእስና እንዶ ወረደት ሓወይ። እዛ ኦሪጂናል ኸውን ሕበእ ብላ፣ በይዛኻ፣ በይዛኻ፣ እ? ከይነፍቅራ፣ ካብ ምብዛሕ ዝተላዕለ፣ ኣብዚ ሚድያ ካብ ዝተላዕለ ማ በቃ። ፍቕሪ ከይሕዘና ንሕና እውን ምስኣ። ሕዝስ ሕሉፍ ሓሊፍካስ፣ ድሕሪት ከርእዮም፣ ቅድሚት ከርእዮም ናልኻ ኸዓ፣ ዋይ፣ በቃ ገዲፈካ ኣለኹ ኣነ። ኣነ ለምለም ኣለኹ ዶ ከምቲ ናይ ቀደም እናለኹ ዓዘሞ ለምለም ኣለኹ ዶ። እዛ ዑናት እያ ጠፊኣቶ። ናይ ቀደም ኣለኹ ዓድና ለምለም ኣለኹ ዶ ከምቲ ናይ ቀደም እናለኹ። እዚ የስሕቕ፣ እዚ የስሕቕ፣ እዚ የስሕቕ። ኣየስሕቕን፣ ኣየስሕቕን ገዲፍናዮ። ዓድና ደኣ ማእስ ሰላም ኣላ እንተ ሓወይ። ዓድና ማ ትሕመስ እያ ዘላ። እዚስ፣ ስለዚስ ኣይሰሓቕናን። ዋይ፣ ዋይ፣ ኣህ። ስማዕ እስኪ። ኣንታይ ትሓስብ እንዲኻ? ብዛዕባ ህይወት፣ ብዛዕባ ናብራ፣ ብዛዕባ ቀጻሊ ትሓስብ? ጥራይ ምብላዕ፣ እ? ጥራይ ምብላዕ ዲኻ ትሓስብ? ብዙሓት ሓሲበ። እሰይ። ካብኣቶም ክልተ ክነግረካ። እሰይ። ቀንዲ። ዋይ፣ እሰይ ዝወደይ። ሓደ በለኒ። እንጀራ ዓይኒ ኣለወኒ። ኣሽሓት እምበር። ቀይሕ ጸብሒ ክጽብሖ ከሎስ፣ እ? እንታይ ኮይኑ እዩ ዓብዩ ዘየቃጽሎ? ቁጽሪ 2። ሓሳብ። እ? ተነውጎ ዝነበረ ኣንጭዋስ፣ እ? ኣብ ምንታይ ማይ ይሰትያ? ወይ፣ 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 ወይ። ወይ፣ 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 ወይ። ሓሲቡ፣ ሓሲቡ፣ ቤተሰብ። ዝኹሉ ሰብ ሓሲቡ፣ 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 እንታይ ተዝረክብ ጽቡቕ እዩ። ዘነንጭዋ፣ ዘነውጎ ዝነብራ ምንታይ ይሰትያ? ማይ። ካሊእ ኸዓ፣ ዋይ፣ ብቻ ሰሚዕኹሞ እንዲኹም፣ ሓሊፈዮ ኣለኹም። ሸተት። ጉጅለ እዩ፣ እቲ ናይ ትበት ጉጅለ እዩ። እንድሕር ሕጂ እስኻ እቶም ናይ ኣድያም ጉጅለ ምስቲ ናይቲ ሓደ ጉጅለ ተሰሪሖምሲ ነቲ ሰብ እኸትዎ። ዋ፣ እኸትዎ። ክልተ ጉጅለ ኣሎ ማለት ድዩ? እኸትዎ ትመስሊ? ቶማስ ወላ ዓርካ ነይሩ እንድዒ ዝያዳ ኣይፈለጥኩን። እቲ ሃኒባል ግን 2 ዓመት ዓርካ ከም ዝነበረ። እዚኣ ንፈልጣ ኢና። ዋይ፣ ሓቂ እሞ እቲ ሰብኣያት ምሽክናይ። እወ። መን ሽሙ? እቲ ዘውር እዩ ግን ከዓ እሱ ኣብሪሕዋ ኸውን ከይትበረር ኣብ ከመይ ገይራ ከም ትገብር። እንታይ ናይ ኮነ ግን ኣብ ነብሳ ኣይግድሸናን እዩ። ኣይግድሸናን እዩ ምግዳሽ እሷ ግን ሞኒካ ዋ ሞኒ ዓይነይ እዚኣሲ ንእሽተይ ሚስጥር ኢኺ ተጎቢልክልና ዘለኺ። ንሕና ምንም ኣይንፈልጥን ነይርና። ኣድያም ምስ ሃኒባል ዝኾነ ዓይነት ሪሌሽን ከም ዘይነበራ ኢና ንፈልጥ። ንስኺ ግን ቶግ፣ ቶግ ምስ ቶማስ እኳ ኣይነበራን ኢልክና ኣለኺ። ኩሉ ባዕልኺ ኢኺ ትብልና ዘለኺ እሞ እዛ ሚስጥር እዚኣስ ተትሕባዳ። ናሆም ከ እንታይ እናገበረ ርኢኽዮ? እ? ይዘውር? ኣይንፈልጥን፣ ኣይንፈልጥን እዛ ነገር እዚኣ። ሞኒ ዓይነይ ግን ንእሸይ፣ ናይ ሰብ ምስጢር ግን ንእሸይ ትሕዝና በልኪ። ጽቡቕ ኣይኮነን። ወይ፣ ወዲ ዓፈር ዓርከይ። ኣይካናን፣ ኣይካማን። ስሚዕ ዓወት፣ ከምዚኣ ሰላምታ። ሞቺኻ ወዲ ዓፈር ዓርከይ። ኣዊቸ ጋውና ይብልኪ። ኣነ ብጣዕሚ ንኣኺ ትርኢ ተለኹ ሕጉስ እየ ዝኮን። ሞቺኻ ብራዘር። ኣነ ግን ላማን ብጣዕሚ ሓረቐ። ኸውኸው ወዲ ዓፈር ዓርከይ። ንምንታይ ሓረቓ መስልኪ? ኣብዚ ዓዲ እንታይ ይግበር ኣሎ? ንእሽተይ፣ ዝኾነ እንትን ጸጋም እንያ ኢሉ ማለት እዩ። ነጋዲት ጸጊባ። ነጋዲት ተጭበርብርላ። ነጋዲት ፈሊጣ ማለት እዩ። መዓት እኽሊ ንሃለ፣ መዓት ዘይቲ ንሃለ፣ መዓት ንብረት ንኣተ የለ ኢላ ፈሊጣ ህዝቢ ተጭበርብርላ። ኣነኸ ወላሂ ዋዘኛ ኣይኮንኩን። ሰብ ካብ ኣላህ ጽቡቕ ነገር ግበር እዩ ዝበለ። ስሚዕ ዓወት፣ ንስኺ እውን ምስኦም ተኾይንኪ ማለት ከላጥፈኪ። ዋይ፣ ሰምዐካ እዩ ወዲ ዓፋር ዓርከይ። ተኾይንኪ። ዘይሰምዕ ኮይነ ብራዘር፣ ግን ሲ ብሃመይ ገጢሙ እዮም እዞም ከምኡ ዝገብሩ። ስምዒ፣ ኣብዚ ብዓድና እዩ ዝኣቲ ኩሉ ነገር። ኩሉ ተኣቲ ተሎ ንመቐለ ኣትሎ ተባሂሉ ይኣቲ። ኣብዚ ምስ በጽሐ ግን ኣነ ይገርመኒ። ኣይኮነን እቲ ንብረት፣ እተን መኪና ናበይ ከም ዝኣትያ ኣነ ግራ ኣተኒ። ብትሕቲ መሬት ኣለኩም ድማ መንገዲ። ኧረ መንገዲ ሰለይ። ባዕ፣ ኣነ ከም ዘይፈቲ፣ ሓራም። ኣላህ ዘይፈትዎ ስራሕ ኣይትግበር። ኣብ ትግራይ ሕዚ ጽቡቕ ኩነታት የለን እና ነጋዶ ነዚ ኩነታት እዚ ተበሊጾም ከዓ ሕማቕ ነገራት የርእዩና ኣለዉ። ከምቲ ናይ ሕማቕ ግዜ ዝነበረ ማለት እዩ። ነገራት የኽብርዎ፣ ይውስኽሉ፣ ሸቐጣት ብምሉእ እናወሰኸ እዩ ዝርከብ። እና በይዛኹም፣ በይዛኹም፣ እዚ ሽግር እዚ ሲ በቃ እንታይ እዩ? ክሳብ መዓዝ እዩ ከምዚ ኢልና ክንቅጽል ንኽእል? እና ንእሸይ ልቢ ግበሩ፣ ንእሸይ ኣደብ ተትገብሩስ ጽቡቕ እዩ። እዚ ህዝቢ ሲ ብብዙሕ ይጉዳእ ኣሎ ኢለ እየ። ነጋዶ ግን ሱሳዓት ኢኹም፣ ሱሳዓት ናብ መጨረሻ ማለት እዩ። በሉ እምበኣር ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ኣሕዋተይ እንተተመቺኩም ድማ ላይክ እና ሳብስክራይብ እናገበርኩም ኣበረታትዑኒ። ሰላም።